حزو سلام تقبلوا فونونا بمكتال توكو زغركم تعزتنا كمية تمسيون دلوم سولس تشعات السنة ساعة شعات تمشي استرالو هاقراون زيناتات حيزلكم قريبا لكم نمكتالكم بغير زعدم ساعتكم تسنح ميكايل حدقو فلماقم بكنتو تاتو فيلم علماوي كنا دحنت تصرقيا بدرجة هاقر لوم تشعات السنة بسمرا فزكرو أب باطع أب محيال دك أنسيو زتوكور ركب تخايلو نقابلات مصر حرشا زواجاش واركا بمحضرة نبرتنا تحزا جنزبن زتوكور سلطنات واهيبو أب زيناتات وطاي كيران سمين أتلانتيك ميترو بكتاوي توخسي زيتا سنة وتادراو لممير أبجز سلوفاكيا كايدو منغستي تشاينا أمريكانو كوبانياتات هاغورو أبزرزر إقادان ميتوز وسرطو سقومتي بتريكوني هو متن ناي وطاي نقدي تشاينا بزحلف حمش شوارح بالعلا 15 ميتويت كمز عابية تقليتو زرزر زينام على موقعنا دحنة تصرقا بدرجة هاقرا بسمرا تذكيرو وكيل يرينا يوناتان عربيون ملكع تصوصا بعدالي والله أبراهام عنده مريم كوربوي على موقعنا دحنة تصرقا دحنة ترافيك تصرقا بمحلاو وحس تصرقا بمونان دحنة أقارن بشكلتان نوحس بزبلتيما بدرجة هاقر لو متشعات سنة بسمرا تذكيرو ሚኒስትር መጓዓዝያን መራኸቢታትን ዳይሬክተር ጨንፈር ምቁጻርን ድሕነትን አቶ በየነ ተስፋ ማርያም ኣብዞ ስምዑ ቃል ሚኒስትር ጥዕና ምስ መሻርክቲ ኣካላት ብምትሕባር ዝገብሮ ዘሎ ዓመታዊ ሰሚናራትን ጎስጓሳዊ ኣስተምህሮን ምዕዳል ናይ ድሕነት ኣንጸባረቕትን ተለጠፍቲ ምልክታትን ኣብ ብሽክለታ ኣብ ምጉዳል ሓደጋታት ልዑል ኣስተዋጽኦ ከም ዝገበረ ሓቢሩ بدرجة هاجر أب كل ترجعات ملكات ترافيك نمتكال كل تواديد خمزلو زاد مع وصيت نخص أو الدماء تساتفنت كل مشاركة أكلات ممهران ولدن وسان مخانو أبريهم أتو بيان وسيخو أب كتشحن 24 شدشحن شومنت 242 حدقاتات 234 شحن 255 ترافيكا وبدلات أب كتشحن 25 دما 456 حدقاتات 236 شحن 223 ترافيكا وبدلات كم تبزقب أنتصيرو وكيل ودب تعنا علم أب إرترا دكتور ميري ستيفن وكيل معكن ودب حسنات علم أب إرترا إيمان إلتاجانن وكيل تكال بروغرام لمعات حبرات هاجرات أب إرترا ميسيس نشيدا ستارن عملا علم بسنك حدقات ترافيك ترجع أب عمد أسات حدا نت بخلت مليون سوات كموتون كلو أسات 5 مليون دماء أكلاو قدات كم زوردن بمحبار نوحس ترافيكا وترجعان نزلاق حزبا وتعنان بحبار مسرح كم زد لأزهاخيرا أموداتا نتعلت بزملكات أب استودبه وددر حفشا وفلتات نستعوتوش لما تعديلهم نابي كالزينا مسنسقر بمواد بيت صحفة قدفن جنفر عماد الزواسي من أوكي بحريا بمحيال من سيادك آنسيو زوتو كور ركب مساب استفلاليات كالا سرحادك آنسيو تخايدوم عبتب تشعات سنة استخايد ركب كاب بيت مرتي كادر نقفا ويزاريتي ميريام يوسف عب العلا دك آنسيو زقبر تغطن تاريخوا مع بابلون كبون دك آنسيو عالمنا بزتفلاليو مدرخات مسلاتان مخبار زحالفون زلوان تمكرتات آمل كتار زرزراوي مبريهي أبركتو دك أنسيو أب بريتاو تكارولو هزبي إرترا كاباهكور حريفو بدرجة عالم زيتك أساب نتس ناي قبراوي معرنت مغانو زغنزبت ويزاريت ميريام دحرنات نتون منقسي بزفتور عدلات مرتي تتقيمن نفسن سمع بلا دك أنسيو بزحاتو كانتو غنا غنا كم تزد لسلا زي سوغومه دك أنسيو تفتير لن زلو عدلات بقبوك غنزوبون كتك أمالون توديبن أبزكارو نتفتا دما دقفت كالات منقسي كم زي فيلينا رديا حلفيت حماد زواسيون وكيح بحري ويزرو جمعة محمود راكي بوغنا أب محيالن مخلصن ناب دك أنسيو تمتا جيروز ودب ركبات تصادفون هنا تريتوتاتن ناي منسيا دك أنسيو وسان كم زغون حبيرا أب موداتا تصادفتي تمساسال ركبات كرفالو أب نتاون دك أنسيو تمو كروتاتن زكافلالو بايتا كفتر ودابتا دك أنسيو نمحيال دفيت كجبر زبلون كالوت تريتوتاتن لواتاتن أغربا نقابلات مينستر حرشا زوباغاش واركا بمحضرا نبرتنا تحزا جنزبن زتوكور سلطنات واهيبوم وكيل رينا إبراهيم علي زدالو تصطاب بيتروس منقس
ንኣባላት ሚኒስትሪ ሕርሻ ጨንፈር ዞባ ጋሽ ፓርካ ኣብ ምሕደራ ንብረትን ኣተሓዛ ገንዘብን ዘተኮረ ስልጠና ካብ 5 ክሳብ 7 ሰነ ኣባረንቱ ተዋሂቡ እቲ ብምትሕባር ሚኒስትሪ ፋይናንስ ሃገራዊ ልምዓትን ክፍሊ ትሬዠርን ተዳልዩ ን77 ደቂ ኣንስትዮ ዝርከቦም 174 ሓለፍቲ ሕርሻ ንዞባታት ጨናፍርን ኣሃዱታትን ከምኡውን ኪላታት መኻዕበቲ እቶት ዝተዋሃበ ስልጠና ኣተሓዛ ንብረትን ሰነዳትን ምሕደራ ገንዘብ መንግስትን ግዴታታት ኣተሓዚ ገንዘብን መምርሒታት ቀረብ መኻዕበቲ እቶት ስርዓተ ኣተዓቀባ ንብረት መደብ ንርቃሕን ባህርያዊ ሕርሻን ካልእን ዘጠቓለለ ምንባሩ ዋና ዳይሬክተር ክፍሊ ሕርሻን መሬትን ዞባ ኣቶ አቡበከር ዑስማን ሓቢሩ ሚኒስትሪ ሕርሻ ሕርሻዊ ምህርቲ ንምስሳን ካብ ጽባሕ ናጽነታት ሒዙ ዝተፈላለዩ ዘርኢ ድኹዒ መድሃኒትን ሞተሮታትን ብርታዕ ዋጋ ብምቕራቡ ሓርስቶት ውፅኢታዊ ዕብየት የመዝግቡ ከም ዘለዉ ዝሓበረ ኣቶ አቡበከር ሕርሻዊ እትዋት ንሓርስቶት ብቐረባን ብቐሊሉን ንኽባጻሕ 120 ዝኣባላት ኣሃዱ ቆይማ ኣብ ኩለን ምምሕዳራት ከባቢታት ብኣድማዕነት ንጥፈታታት ተሰላስል ከም ዘላ ሓቢሩ ዋና ዳይሬክተር ክፍሊ ምምሕዳርን ፋይናንስን ሚኒስትሪ ሕርሻ ኣቶ ኤፍሬም ክፍሉ ብወገኑ እቶትን እቶታውነትን ሓርስቶት ብምዕባይ ማእዛዊ መግቢ ንኹሉ ኣብ ኩሉ ዝብል ዘላቕሸቶ ሚኒስትሪ ሕርሻ ንምትግባር ኣብ ምሕያል ዓቕሚ ሰብን ትግባር ዝተሓንጸጹ መደባት ኣብ ምርግጋጽን ንጹር መምርሒታት ብምሕንጻጽ ንኪላታት ሰብ ሞያ ሕርሻን ሓርስቶትን ዝተፈላለዩ ስልጠናታትን ኣስተምህሮታትን ከም ተዋሃበ ተቒሱ ኣብ 2022 ዝቖመት ኣሃዱ መኻዕበቲ እቶትን ጥዕና እንስሳን ኣብ ምኽዕባት እቶትን እቶታውነትን እወታዊ ውፅኢት ተመዝግብ ከም ዘላ ሓቢሩ ኣማሕዳር ዞባ ጋሽ ፓርካ ኣምባሳደር ማሕሙድ ዓሊ ሑሪ ብግድዩ ኣብ መንጎ ክኢላታት ሕርሻን ሓርስቶትን ድልዱል ዝምድና ብምፍጣር ምህርቲ ክብ ንምባል ዝተኣታተዉ ንጥፈታት ምዕቃብ ማይን ሓመድን መደብ ንርቃሕን ቀዳምነት ተዋሂቦም ይስራሓሎም ከም ዘሎ ተቒሱ ምሕደራ ንብረትን ገንዘብን መንግስትን ንምዕቃብ ኣብ ዝተፈላለዩ ከባቢታት ዞባ ዘለዋ መኻዚኖታት ዘለወን ትሕዝቶን ኩነታትን መጽናዕትን ተፍትሽን ብምክያድ ዝተመዝገቡን ዘይተመዝገቡን ንብረት መንግስቲ ብግቡእ ክተሓዙ ኣተሓሳሲቡ ኣብ መወዳእታ ሰልጠንቲን ዝተዳለወሎም ናይ ምስክር ወረቐት ተቐቢሎም ኣብ ምምሕዳር ከባቢ ማይ ጎዱፍ ንኡ ዞባ ሰንዓፈ ካብ ቀንዲ ጽርግያ ናብ ዓድታት ዓናን ማርታን ዝኣቱ 7 ኪሎ ሜትር ናይ ሓመድ ጽርግያ በህዝባዊ ወፈራ ይጽገን ኣሎ ነበርቲ 6 ዓድታት ምምሕዳር ከባቢ ማይ ጎዱፍ ንተሽከርከርቲ ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ቢንቶታትን ካናለታት ማይን ኣብ ምስራሕን ምጽጋንን ምግፋሕን ይነጥፉ ከም ዘለዉ ዝሓበረ ማሕዳርቲ ምምሕዳር ከባቢ ኣቶ ዓብዱ ኣሕመድ እቲ ጽርግያ በሪኽን ኣኻውሕን ጥውዋይን ዝበዝሖ ስለ ዝኾነ ዓመታዊ ብህዝባዊ ወፈራ እኳ ክጽገን ተጸንሐ ውፅኢት ክርከቦ ከም ዘይተኻለ ብምብራህ ኣብዚ እዋን እዚ ምምሕዳር ንኡ ዞባ ሰንዓፈ ብዝገበሮ ናይ ሲሚንቶ ሓገዝ 6 ቢንቶታት ይህነጻ በምህላውን መሰረታዊ ፍታሕ ከም ዝርከቦ ኣብርዩ ተሳተፍቲ ናይቲ ማእቶት ብጊድዮም ናብ ዓዶም ዘእቱ ጥጡሕ ናይ ሓመድ ጽርግያ ብዘይምንባሩ ኣብ ማሕበራዊ ህይወቶም ብፍላይ ድማ ሕክምናዊ ሓገዝ ዘድልዮም ሕሙማትን ነፍሰ ጾራትን ናብ ትካላት ጥዕና ብቕልጡፍ ንምብጻሕ ክሽገሩ ምጽንሖም ጠቒሶም ንዝያዳ ውፅኢታውነቱ ናይ ማሽነሪ ሓገዝ ክግበረሎም ሓይቶም ምምሕዳር ከባቢ ማይ ጎድፍ ካብ ከተማ ሰንዓፈ ንሰሜን ኣስታት 7 ኪሎ ሜትር ርሒቓ ትርከብ ኮይና ኣብ 6 ዓድታት ዝጥርነፍ ኣስታት 800 ነበርቲ ኣለዋ زوركم تعزب تسعيبو زغرب زيناتات هاجرات وصاي كون مكتالكم كتقصل دقيمه بغبر عدم زينو مسنارو ال تي في يغطلالو زغركم تعزبتي سلامكتالكم ما زي مسكن زينو وصاي كيران سمين اتلانتيك نيتو بقطاوي توكسيس تسني وتادراو لممر اب غزا سلوفاكيا اكايدوم ኣብቲ ካብ 19 ግንቦት ክሳብ 8 ሰነ ዝተኻየደ ልምምድ ካብ እስጳኛ ሪፐብሊክ ቼክ ፖርቱጋል ሮማንያ ስሎቫኪያን ስሎቬንያ ዝተዋጽኡ ኣስታት 3000 ወተሃደራትን ልዕሊ 500 ዝተፈላለየ ኣጽዋርን ተሳቲፎም ዕላማት ልምምድ ወተሃደራዊ ዓቕሚ ኣባላት ብምምዛን ቅደማዊ ተጻቦታት ምምካት ምዃኖም ኣዘዝቲ ኔቶ ኣፍሊጦም ይኹን እምበር እቲ ልምምድ ኣካል እቲ ኔቶ ኣብ ልዕሊ ሩስያ ፀቕጥን ምፍጣር ከካይዶ ፀንሒ ወተሃደራዊ ምንቅስቓሳት ክኸውን ከም ዝኽእል ተንተንቲ ይምቱ እቲ ኪዳን ኣብ ምብራቕ ኤውሮጳ ዘካይዶ ዘሎ ጽዑቕ ወተሃደራዊ ምንቅስቓስ ጠንቂ ጸጥታዊ ጸገማት ናይቲ ከባቢ ይኸውን ከም ዘሎ እዩ ዝውቀስ ካብ 2022 ዝቕጽል ዘሎ ኩናት ዩክሬን ሳዕቤናት ምስፍሕፋሕ ኔቶ ምዃኑ ይግለጽ መንግስቲ ቻይና ኣሜሪካ ንኩባንያታት ሃገሩ ኣብ ዝርዝር እገዳ ንምእታው ዝወሰደቶ ስጉምቲ ብትሪ ኮኒንዎ
ቤት ጽሕፈት ምክልኻል ኣሜሪካ ማለት ፔንታጎን ምስ ሰራዊት ቻይና ቀጥታዊ ምትእስሳር ከም ዘለዎን ንዝኸሰሰን 10ታት ዓበይቲ ትካላት ቻይና ከም ዝኣገደ ብ8 ሰነ ኣፍሊጦም። ኣፈኛ ሚኒስትር ጉዳያት ወጻኢ ቻይና ኣብ ዝሃቦ መግለጺ እቲ ስጉምቲ ኣካልቲ ገስጋስ ኩባንያታት ቻይና ንምዕንቃጽ ክካየድ ዝጸንሐ ምንቅስቓሳት ምዃኑ በምውቃስ ኣሜሪካ ንጽላት ቴክኖሎጂን ንግድን ፖለቲካዊ መልክዕ ካብ ምትሓዝ ከም መሳርሒ ካብ ምጥቃምን ክትሕየብ ጸዊዑ። ቻይና ሕጋዊ መሰላታን ረብሓታታን ንምሕላው ኣድላይ ስጉምቲ ከም ትወስድ ድማ እቲ ኣፈኛ ብተወሳኺ ሓቢሮ። ኣሜሪካን ኩባንያታት ቻይና ክትእግድ ከም ጸንሐ ዝሕብሩ ጸብጻባት እቲ ስጉምታት ኣብ ልዕሊ ቁጠባ ቻይና ካብ ዘውርዶ ሓስያ ኣብ ምስትንኻል ኣህጉራዊ ሰንሰለት ቀረብ ዝገብሩ ኣሉታዊ ጽልዋ ከም ዝዓቢ ይረዱ። መጠን ናይ ወጻኢ ንግዲ ህዝባዊ ሪፓብሊክ ቻይና ኣብ ዝሓለፈ 5 ኣዋርሕ ምስቲ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ብልዕሊ 15% ከም ዝዓበየ ተገሊጹ። ቻይና ኣብዚ ዝተጠቕሰ ግዜ ምስ መሻርክታ $3 ትሪልዮን ዝግመት ንግዳዊ ምልውዋጥ ከም ዘካየደት ዝጠቕሱ ጸብጻባት ዝዓበየ ካብኡ ምስ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን፣ ኤውሮጳዊ ሕብረትን ኣፍሪቃን ከም ዘካየደቶ ኣረዲኦም። መጠን ሰደድ ቻይና ብ11.8% ክብ ብምባል $1.76 ትሪልዮን መጠን እታው ድማ ብ20.5% ክብ ብምባል $1.29 ትሪልዮን በፂሕሎ። ይኹን እምበር ኣብ መንጎ ቻይናን ኣሜሪካን ዝተኻየደ ንግዳዊ ምልውዋጥ ባስታት 3.5% ከም ዝነክየ ኣብቲ ጸብጻብ ተጠቒሱሎ። ንግዳዊ ዝምድና ኣሜሪካን ቻይናን ብሰንኪ ጂኦፖለቲካዊ ረብሓታት ልዑል መጠን ቀረፅን ካልእ ንግዳዊ ፖሊሲታትን ከምቲ ዝድለይ ስጉም ከም ዘየለዩ ዝሕበር። እዚ ከምዚ ኢሉ እንከሎ መጠን ናይ ወጻኢ ንግዲ ቻይና ኣብ ዝሓለፈ ወርሒ ግንቦት ጥራይ ምስ ናይ 2025 ኣብ ተመሳሳሊ ወርሒ ዝተመዝገበ ክነጻጸር እንከሎ ብ16.9% ከም ዝዓበየ ተቓሊሑ። ቁጠባ ቻይና ኣብ 2026 በስታት 4.5% ክዓቢ ከም ዝኽእል እዩ ተገሚቱ ዘሎ። ኢራንን እስራኤልን ዝጀመሩ ሓድሽ ምልውዋጥ መጥቃዕታት ከም ዘወንዝፎ ሓቢረን። ፕሬዚደንት ዶናልድ ትራምፕ እስራኤል ኣብ ልዕሊ ኢራን ተካይዶ ደብዳብ ብህፁፅ ደው ከተብሎ ድሕሪ ምጽውዕን ክልቲአን ሃገራት ነቲ ናይ ምውንዛፍ ስጉምቲ ወሲደን። ይኹን እምበር እስራኤል ኣብ ልዕሊ ሊባኖስ ተካይዶ ደብዳብ ምስ ትቕጽሎ ኣብ ልዕሊ ዒላማታታ ዘካይዶ ደብዳብ ከም ዘስፍሖ ሓለዋ ሰውራ ኢራን ኣጠንቂቑሎ። ስምዕ ምቁራጽ ሶክሲ ኣብ ልዕሊ ሊባኖስ ክካየድ ተጻብኦታት ደው ንምባል ዘጠቓልል ክኸውን ከም ዝግባእ መንግስቲ ኢራን ክገልጽ ጸኒሑ። ኢራንን እስራኤልን ብ8 ሰነ ምልውዋጥ መጥቃዕቲ ድሕሪ ምክያደን ካሃዲ ተስፋ ተነቢሩሉ ዝጸንሐ ቅልውላው ዞባ ማእከላይ ምብራቕ መሊሱ ክኸርር ከም ዝኽእል እዩ ተኣሚቱ። ኤውሮጳዊ ሕብረት ኣብ ልዕሊ ሩስያ ከቢድ ቁጠባዊ ሃስያ ከውርድ ከም ዝኽእል ዝገልጾ ሓድሽ እገዳ ከም ዝውስን ሓቢሩ። እቲ እገዳ ን80 ትካላትን ውልቀ ሰባትን ዕላማ ከም ዝገብር ዝጠቐሰቲ ሕብረት ኣብ ልዕሊ ቁጠባ ሩስያ ናይ ቢልዮናት ዶላር ክሳራ ከም ዘስዕብ ኣሚቱ። እቲ ስጉምቲ መገሻታት ዝዓግትን ንዋይ ዘደስክልን ምዃኑ ብምጥቃስካ ኣብ ዝመጽእ ቀረባ ግዜ ከም ዝትግበር ኣፍሊጦ። እዚ ተወጢኑ ዘሎ ስጉምቲ ተግባራዊ እንተኾይኑ ኤውሮጳዊ ሕብረት ኣብ ልዕሊ ሩስያ ዘጽደቆ መበል 21 ዙርያ እገዳ ክኸውን እዩ። ሩስያ ተመጣጣን ዝበለቶ ምላሽ ከም እትህበሉ ትገልጽ ስለ ዘላ እውን ዘይምቅራው ክልቲኦም ወገናት መሊሱ ክኸርር ከም ዝኽእል ይጥቀስ። ኤውሮጳዊ ሕብረት ኩናት ዩክሬን ዝኸፈ ኣንፈት ክሕዝ ተሩ ይጻወት ከም ዘሎ መንግስቲ ሩስያ ክወቅስ ጸኒሑ እዩ። ህዝባዊ ሪፓብሊክ ቻይናን ሰሜን ኮርያን ስትራቴጂካዊ ሽርክነትን ምስፋሕ ዘኽእልን ስምዓት ተፈራሪመን። እቲ ስምዓት ብ89 ሰነ ኣብ ሰሜን ኮርያ ዑደት ዝፈጸመ ፕሬዚደንት ሺ ጂንፒንግ ምስ ፕሬዚደንት ኪም ጆንግ ኡን ኣብ ከተማ ፒዮንግያንግ ኣብ ዘካየዶ ዝርርብ ተበፂሑ። ክልቲአን ሃገራት ኣብ ጽላታት ንግዲ፣ ወፍሪ ሕርሻ፣ ቴክኖሎጂ፣ ትሕተ ቅጽን መጓዓዝያን ዝጸንሐን ምትሕጋዝ ብዓይነትን መጠንን ንምስፋሕ ከም ዝሰርሓ ኣብ ትርክብ ኣፍሊጠን። ብዘይካዚ ክልቲአን ሃገራት ኣብ ምውሓስ ልዕላውነትን ዘተኮረ ናይ ምትሕብባር ውዕል ከቲመን። ከም ኣካል እቲ ውዕል ክልቲአን ሃገራት ነቲ ኣብ 1961 ዝኸተሞ ናይ ምክልኻል ስምዕ ክዕምቆ ምዃንን ኣፍሊጠን ኣለዋ። ፕሬዚደንት ቻይና ሺ ጂንፒንግ ኣብ ሰሜን ኮርያ ምብጻሕ ክፍጽም ኣብ ውሽጢ 7 ዓመታት እዚ ንፈለማ ምዃኑ ጸብጻባት የረዱ።
فرنسان قبرص نابطلات مكلخال زتوكور كلتاو سمع كم تفرارم حبيران اتي سمع غونغونتي بشمونت سناب قبرص زتخايد اخيبا مينسترات مكلخال اوروب او حبرتيو تفريمو بمسرتي سمع فرنسا اب قبرص سراوت كتوافر قبرص ون اب غزات فرنسا تمساسال وفري كتكايدا بزيكا زكلتين هاجرات سرع حبرا وتادراوي لممدن صتاوي ممخارن ككايدا مخانن اب تسمع تطقيسلو زي كمزيلن كله توتادرا وعل فرنسا اما كلاي بحرين كبابيون هلاوي اكتوحس كحجزا كمزغل تنتنتي يموتهم زينات هذا مزام كان نتوتاتو كدغملكم علماوي كنا دحنت صرغاب درجه هاجر لومي 9 سنه بسمرا تذكروا أبات عب محيال دكان شوزو توكور ركب تخايدو نأبالات مصر حرشا زوباقاش باركا بمحدران نبرتنا تحزا جنزبن زتوكور سلطنا تواهيبو اب زيناتات وصاي كيران سيمين اتلانتيك نيتو بقطاو توخسيز تسني وتحدراو لممد اب غزا سلوفاكيا اكايدو منغسي تشاينا امريكان كوبانياتات هاغورو اب زر اجدان متاوز وسرتو سقمتي بتري كونو متن ناي وصاي نقدي تشاينا اب زحلفه 5 شوارح بلعل 15 ميتايت كم زعابه تقليصوم زغوركم تعزبتن لو مشسترالو زيناو مسناورو ابزي فتصم سلام كتالكم ازي مسكن سيتكم دازمام صعبات قربيا بوغنكم سلام